እዚ ስታር ኢንፎቴክ እዩ። ስታር ኢንፎቴክ ኣብ ናይ ቴክኖሎጂ ዘሎ ሓደስቲ ረኽበታትን ከምኡውን ሓበሬታትን ሒዙልና ዝቐርብ መደባት እዩ። ናብቲ መደብ ከብለኩም እየ፣ ሰናይ ምክትታል። ጎግል ካምፓኒ ብዕለት 6 ወርሒ 2 ኣብ ዘውፅኦ ሓበሬታ እቲ ትካል ብ30 ሚእታዊት ዕቤት ኣብ ታርጌት ዳይቨርሲቲ ገይሩ ከም ዘሎ ይሕብር። ዓብዪ ሩስያዊ ሱፐር ባንክ። ዓብዪ ሩስያዊ ባንክ ሱፐር ባንክ ምስ ቻይናውያን ተመራመርትን ኣጽናዕትን ኣብ ናይ AI ፕሮጀክት ሓቢሩ ክሰርሕ ኣብ መደብ ከም ዘሎ ተገሊጹ። እዚ ተበጊሱ ዘሎ ምስ ናይ ምዕባለ ዲፕሲክ R1 ምስ ትሑት ክፍሊት ምስ ናይ USA ብምውዳድ ምዃኑ ድማ ይሕበር። ደቡብ ኮርያ። ደቡብ ኮርያ ንሓድሽ ረኸበት ቻይናዊ ካምፓኒ AI ዲፕሲክ R1 ካብ ሃገራ ንግዝያዊ ካብ ተጠቃምነት ደው ከም ዘበለት ትሕብር። ኣብ ካልእ ናይ AI ዜናና ድማ ፍራንስ ንዕለት 10 ከምኡ እውን ዕለት 11 ናይ ዝሒዝናዮ ዘለና ወርሒ AI ኢንቴሊጀንስ ኣክሽን ሳሚት ኣብ ትሕቲ ዝብል ቴማ ኣብ ግራንድ ፓላስ ክትዕንግድ ምዃና ይሕበር ኣሎ። ኣብዚ ድማ ዓበይቲ ሓለፍቲ፣ ሓለፍቲ ኢንዱስትሪ፣ ተማሃሮ ከምኡ ሲቪል ሶሳይቲ ክሳተፉ ምዃኑ ይሕበር። ክቡራት ተዓዘብትና፣ ሎሚ ዝበልናዮ መደባት ነዚ ይመስል ነይሩ። ብኻልእ ኣጋጣሚ ብኻልእ ትሕዝቶ ክሳብ ንራኸብ ሰሰናዩ። ሰላም ንዓኹም ይኹን ተኸታተልትን ሰዓብትን ዓለም ስነ ጥበብ። ናይ ሎሚ ዓለም ስነ ጥበብ መደብና ኣብዚ ሒዝናዮ ዘለና ወርሒ ዕለት 2 ብዝተኻየደ ጽምብል ምዕዳል ሽልማት ግራሚ ኣዋርድ እዩ ክኸውን። ሰናይ ምክትታል። ድሕሪ እዚ ሓጻር መሰጋገሪት ክምለሰኩም እየ፣ ኣይተርሕቑ። ሆራይ እምበር ተመሊሰኩም ኣለኹም። ብዕለት 2 ወርሒ 2 2025 ንመበል 67 ግዜ ብዝተኻየደ ምዕዳል ሽልማት ግራሚ ኣዋርድ ኣብ Crypto.com ኣሬና ሎስ ኣንጀለስ ብዙሓት ሰብ ዝና፣ ዓበይቲ ሃብታማትን ብኮሜድያን ትሬቨር ኖህ እናተኣለየ ንዕዉታት ሽልማት ተዓዲሎም። ካብቶም ዕዉታት ንገለ ካብ ዓበይቲ ማጆር ዊነርስ ገለ ክብለኩም። ቀዳማይ ኣልቡም ኦፍ ዘ የር። ብኣልቡም ኦፍ ዘ የር ኣብ ትሕቲ ዝብል ክራይተርያ ህብቲ ድምፃዊት ቢዮንሴ ነዛ ናይዚ ዓመት ብልፅቲ ኣልቡም በታ ካውቦይ ካርተር ትብል ስርሓ ክትዕወተላ ክኢላ። ብተወሳኺ እውን ቤስት ካንትሪ ኦፍ ዘ ኣልበም ብምባሉ ተዓዋቲት ኮይና። መዓስ እዚ ጥራይ ናይ መጀመርያ ጸላም ስነ ጥበባዊት ነዚ ካተጎሪ ዝተዓወተት ብምዃን ድማ ተደራራቢ ዓወት ክትሽለም በቒዓ። ካልኣይ ሬከርድ ኤንድ ሶንግ ኦፍ ዘ የር። ሬከርድ ኤንድ ሶንግ ኦፍ ዘ የር ኣብ ትሕቲ ዝብል መስፈሪ ከዓኒ ኬንድሪክ ላማርስ በታ ኖት ላይክ ኣስ እትብል ደርፊ ብክልቲኡ ማለት ሬከርድ ኤንድ ሶንግ ኦፍ ዘ የር ብምባል ተደራራቢ ዓወት ክበቅዕ ክኢሉ። ብተወሳኺ እውን ዴኮሬትድ ሶንግ ኢን ግራሚ ሂስትሪ ምዃን ነቲ ኣንጸባራቂ ዓወታት ክበቅዕ ክኢሉ ኣሎ። ሳልሳይ ቤስት ኒው ኣርቲስት። ቤስት ኒው ኣርቲስት ኣብ ትሕቲ ዝብል መስፈሪ ድማ ንሓድሽ ውሉድ ስነ ጥበባውያን ዘተባብዕን ዘተኮረን ድማ ቻባ ሮን ብሉጽ ሓድሽ ስነ ጥበባዊ ተዓዋቲት ኮይና። ብተወሳኺ እውን ኣብ ካልእ ሽልማታት ናይቲ መዓልቲ ሲያን ዶክሮት ብዝበለጸ መንእሰይ R&B ኮይኑ ተሸሊሙ። እዚ ወዲ 27 ኣየርላንዳዊ በታ ስታ ሳትሮን ብዝተሳተፎ እዩ ነዚ ሽልማት ዕዉት ኮይኑ። ኣብ መወዳእታ ዜናና ድማ ሴንት ቪንሰንት ድማ ስሉሳዊ ዓወታት ኣመዝጊባ ኣላ። እዛ ስነ ጥበባዊት ዝበለጸት ኣልተርናቲቭ ሙዚክ ኣልበም፣ ዝበለጸት ሙዚክ ፐርፎርማንስ ከምኡውን ዝበለጸት ናይ ሮክ ደርፊ በታ ብሮክን ማን እትብል ደርፋ ነዚ ስሉሳዊ ዓወታት ክትዕወተሉ ክኢላ ኣላ። ክቡራት ተዓዘብትና፣ ሎሚ ዝበልናዮ ዓለም ስነ ጥበብ ነዚ ይመስል ነይሩ። ብኻልእ መደብ ብኻልእ ኣጋጣሚ ክሳብ ንራኸብ ሰሰናዩ፣ ብሩኽ መዓልቲ። እምበር እዚ መደብ እዚ ካብዝን ካብትን ብዝብል ኣርእስቲ ኣብ ናይ ሶሻል ሚድያ ወይ ከዓ ማሕበራዊ መራኸቢታት ካብዝን ካብትን ዝረኸብናዮ ናባኹም ነብለሉ መደብ እዩ። ሎሚ እምበኣር ገለ ካብ ብህሎታትን ዋዛታትን ፍሉጥ ፕሬዚደንት ሮበርት ሙጋበ ሒዘልኩም መፂአ ኣለኹ። ድሕሪ ዝሓፀር መሰጋገሪ ክምለሰኩም እየ፣ ምሳና ጽንሑ። ሕራይ እምበኣር ክቡራት ተዓዘብቲ ተመሊሰኩም ኣለኹም፣ ናብቲ መደብ ንኸስግረኩም። ልቢ ኣፍቃሪትካ ቅድሚ ምስባርካ ናብ ገዛ ኬድካ ብያቲ ኣዴኻ ስበሮ። ድሕሪኡ ኣዴኻ ማዕረ ክንደይ ልባ ከም ዝጉዳእ ተዓዘብ። ስለዚ ሓወይ ናተይ ኣዴኻ ክግዛእ ዝኽእል ብያቲ ምስ ተጎድአት፣ ኣፍቃሪትካ ግን ክግዛእ ዘይክእል ልባ ምስ ተሰብረ ማዕረ ክንደይ ከም ትጉዳእ ንሕሰብ። ስለዚ ጓል ኣይትበድል። ሰለፈን ክኸፍታ ዘይከበደንሲ ኣፈን ክኸፍታ ይኸብደን። ጸዓዱ ንደቆም መጻሕፍቲ ከየንበቡ ኣየደቅስዎምን እዮም። ኣፍሪቃውያን ከኣኒ ብያትታት ዝተደረድሉ ከይሓጸቡ ኣይነደቅሶምን። ቀዲሙ ይቕረ ዝሓትት እቲ ዝነፍዐ ሰብ እዩ። ቀዲሙ ሕድገት ዝገብር እቲ ዝሓየለ ሰብ እዩ። ቀዲሙ ዝርስዕ ድማ እቲ ሕጉስ ሰብ እዩ። ኩሉ ኣብዛ ዓለም ዘሎ ሕማማት ኣብ ዓመት ሓደ መዓልቲ ይበዓል እዩ። መዓልቲ ኤድስ፣ መዓልቲ ካንሰር፣ መዓልቲ ዓሶ፣ መዓልቲ ደቂ ኣንስትዮ፣ ቫላንታይንስ ደይ፣ ከምኡውን ካልእን። ስለዚ ሓወይ ናተይ፣ እዚ ኩሉ ኣብ ላዕሊ ተዘርዚሩ ዘሎ ዘይምልከተካ ተኾይኑ ናጻ ኢኻ። ሕራይ እምበኣር ንሎሚ ዝበልናዮ ካብዝን ካብትን ብዛዕባ ዋዞታትን ብሁለታትን ሮበርት ሙጋበ ነዚ ይመስል ነይሩ። ብኻልእ መደብ ብኻልእ ትሕዝቶታት ክሳብ ንምለሰኩም ሰሰናይ ብሩኽ ቅነ። መይትኾኒ እስክቲ ኣብ ርሑቕን ቀረባን ኮንኩም መደባትና ኣብ ምክትታል ትርከቡ። ሰሙን ከመይ ሓሊፉ? ጽቡቕ ነይሩ ክኸውን ተስፋ ይገብር ወይ ለበኹም። በሉ እምበኣር እስኪ ከምቲ ዝሓለፈ መደብና ዝነበረ ሓደ ሓደ ብሁለታትን ወግዕታትን ናይቶም በሃራትን ለባማትን ሊቃትን ዝኾኑ ኣቦታትና ሓደ ሓደ ክንብለኩም እስኪ። መደብና ወግዕናን ክንጅምር እስኪ ቅርብ ቅርብ በሉ። ድሕሪ እዛ ሓጻር መሰጋገሪት ክምለሰኩም እየ እሞ ኣይትርሕቑ እዞም ደቀይ ብሩኻት። ሕራይ በሉ እስኪ። ከም ቃለይ እምበኣር ተመሊሰኩም ኣለኹ እስኪ። ንሎሚ እምበኣር ሓደ ሓደ ብሁለታት ናይቶም ኣቦታትና ሒዘልኩም መጺአ ኣለኹ እስኪ ሓደ ክንብል። ሓዊ ወይ ኣንዲድካ ምስሓን ኣሎ፣ ወይ ኣጥፊእኻ ምርሓቕ ኣሎ፣ ክንደይ ሻዕ ጭልምልም ኣሎ ኢሎም ኣቦታት። ዳጉሳን በጥራዕን፣ ሕማቕን ወቓዕን፣ ቀሽን ሰሓቕን፣ ሃብታምን ጠማዕን፣ ጎበዝን ነባዕን፣ ሰራቕን ንፉዕን፣ መስተርን ነዃዕን፣ ሓፍን ቁጡዕን ኣይሰማምዕን ኢሎም ኣቦታት። ኣለኹም ዶ? ኣቤት ኣቤት፣ ዋይ ብህሎ ክጥዕምሲ። ንኸይድ እስከ ናብቲ ኣዳሊናዮ ዘለና ሳልሳይ። ሓቢርካ ዝመኸርካዮ፣ ኣርቂቕካ ዝመተርካዮ፣ መጺጽካ ዝሰተኻዮ፣ እቲ ኣይሕመቕ፣ እቲ ኣይሓንቕ፣ እቲ ኣይስርንቕ ኢሎም። ኣቤት ብህሎ፣ ተስተብህልሉ ኣለኹም በሉ። ንኺድ በሉ እስኪ ናብ ካልእ ብህሎና። ሓፍቱ ዘቐላቢቱ፣ ጎማላም ዝወጋኢቱ፣ ክልተ ዘንስቱ፣ ነዝናዛ ዝሓማቱ፣ ኣሎ እንዳበልዎስ ከይተፈልጠ ዝሞተ ኢሎሞ። ኣለኹም ደቲ? ኣኸ። እስኪ በል እስኪ ናብ ካልእ ከኣ ብህሎና ክንሰግር። ሓደ ልቢ የንድድ፣ ካልኣይ ልቢ የብርድ፣ ሳልሳይ ልቢ ድማ ይቕስቅስ ኢሎም። ራብዓይ ድማ ብዱላ ይመንቁስ፣ ሓምሻይ ድማ ፈጺሙ የደቅስ ኢሎም ኣቦታት። ስለዚ ድማ ናፍቲ ናፍቲ ትበሉ፣ ሓደ ሒዝካ እሞ ርግእ ምባል እዩ ጽቡቕ፣ እዞም ደቂ ባሕራስ። ምስ ጠላማይ መሓላ፣ ምስ ጠላማይ ማሕላ፣ ምስ ሃያም ጓይላ፣ ምስ ጓል ምህለላ፣ ምስ ዘራጋይ ዋዕላ፣ ምስ ከልቢ ክወላ፣ መሊኣ ኣይትሕድርን እንተዘይጎዲላ ኢሉ። ኣቤት ዝበህሎ እንክጥዕም እኳ። ሕራይ በሉ እስኪ ክቡራት ተዓዘብትና፣ ብሂል ቀዳሞት ንሎሚ ሒዝናልኩም ዝመጸና መደባት ነዚ ይመስል ነይሩ። ብኻልእ ግዜ ብኻልእ ኣጋጣሚ ካልእ ብህሎታትን መልቀሳትን ማሰታትን ሒዘ ክምለሰኩም እየ እሞ ሰሰናዩ። ብሩኽ ቅነ ይግበረልና ድማ ንኹላትና ኣብ ዘዘለና ድማ ሰላምን ስኒትን ይሃበና ፈጣሪ። ሰሰናዩ ቻው።